ሰላም ጥዕኒ ሃበለይ ከመይ ትዕሉ ዝኸበርኩም ተኸታተልትና ዜናታት ቢዝነስ ሒዘ ቀሪበ ኣለኹ። ምስ ዜናታት ቢዝነስ ሃልዮት ሄልዝ ኬር ጫፍ ሕክምና ዝኾነ ሳልሳይ ማዕርግ ሆስፒታል ብምህናፅ ዓለምለኸ ደረጃ ዘማልአ ኣገልግሎት ሕክምና ዝህብ ትምህርቲ ሳይንስ ጥዕናን ሓካይምን ኣፋውስ ናውቲ ሕክምናን እታወታትን ዘፍሪ ፋርማ ኢንዳስትሪያል ፓርክ ካህንፅ እዮም። በዚ እውን ንባዕሉን ዓለምለኻዊ ትካላትን ጽፈቶም ዝሓለው ምህርቲ ብምፍራይ ንዕዳጋ ከቕርብ እዮም። ከምኡ ድማ መሕብሐቢ ኣረጋውያን ንምጥያሽ ይንቀሳቐሰሎም። ኣክስዮን ሓልዮት ዓድጉ። ዝኸበርኩም ተኸታተልትና ንዘጋጠመ ቴክኒካዊ ፀገም የቕሬታ ንሓትት ንመላእ ተኸተልቲ እምነት እስልምና ን1440 በዓል ዒድ ኣልሓ ዓረፋ እንኳዕ ኣብፅሐኩም ክንብል ንፈቱ። ናብ ፈላማይ ዜና ክንሰግር፣ ፋብሪካ ዓለባ ኢታካ ንፖሊሲ ሓምለዋይ ልምዓት ተግባራውነት እናሰርሐ ይርከብ ተገሊጹ። ኣሸናፊ ዳርጌ ዘዋደዶ ጸብጻብ ደረሰ ብርሃነ ክቕርበልና እዩ። ካልዝዶኒያ ናይ ዝተባህለ ኣብ ፋሽን ክዳውንቲ ዝነጥፍ ኩባንያ ጣልያን ጨንፈር ዝኾነ ኢታካ ፋብሪካ ዓለባ ንምርጋጽ ሓምለዋይ ልምዓት ኣብ ሸጎዳብ ዝርከብ ቀንዲ ቀጽሩ ምስ ሰራሕተኛታት እቲ ፋብሪካን ኣብያተ ዕዮ ክልል ትግራይን ብምዃኑ ወፍሪ ተኸላፈልሲ ኣሳሊጡ። ኣብቲ ወፍሪ ዝተሳተፉ ሰራሕተኛታት ከም ዝሓበሩልና ዝተኸልዎ ፈልሲ ጉቡእ ክንክን ከም ዝገብሩልን ንምርጋጽ ሓምለዋይ ልምዓት ግድኦም ምብርካቶም ከም ዝሐጐሶም ሓቢሮም። ኣርባዕተ ተኽሊ ተኺል ኣለኹ። ለዚ እናኸስኮስካ እታ ተኽሊ ዓብዪ ንኽሪኦ ደስ ስለ ዝብለኒ ተኽሊ ንሕረሉ ዩ ከዓ ፅላል ኣሎ ፅላል ንሕረሉ ዩ ዝናብ ኣሎ። ስለዚ ብኡ ከዓ ያው ተኽሊ ንኸይሓረር ከድሕኖ እየ ባዕለይ ማለት እዩ። ንሓምለዋይ ልምዓት ትግራይ ኢና ተኽሊ ብምባል መሰረት ኢና ተኽሊ ንተክለና እና ኣነ ኣብ ኢታካ ሰራሕተኛ ኮይነ ሰለስተ ተኽሊ ከዚ ለምሳሌ ተኺለ እኒኹ ሰለስተን ተኽሊ ኣብ ኢታካ እስካለኹ ደረስ ብደሚ ክከባከብን ከልምዕን ሓሳቢ። ዋና ኣካየዲ ስራሕቲ ፋብሪካ ፌደሪኮ ፋራቦኒ ኣብ ቀንዲ ቀፅርቲ ፋብሪካ ልዕሊ 1800 ፈልስታት ብምትካል ዝተተኸሉ ፈልስታት ዓብዮም ዝግባእ ረብሓ ንኽህቡ በብእዋኑ ማይ ክሰትዩ ካናላት ከም ዝተዳለዉ ሓቢሮም። ሕዚ ነቲ ተኽሊ ዝምቹ ልሙዕ ሓመድ ኣዳሊና ኣብ ምትካል ንርከብ። ኣብ ቐጻሊ ድማ ልሙዕ ሓመድን ማይን ብዝግባእ ኣዳሊና ነቶም ፈልስታት ግቡእ ክንክን ንምግባር ተዳሊና ኢና። እዙ ብምፍጻምና ድማ ብጣዕሚ ደስ ዝብል እዩ። ተፈጥሮዊ ከባቢ ንምሕዋይ ሓብርና ጽቡቕ ውፅኢት ክነመዝግብ ኢና። I'm happy to do even just a small step to contribute to the nature of Ethiopia that is wonderful and we have to sustain it all together. ኣቢሮ ልምዓት ከተማን ንግድን ኢንዱስትሪን ትግራይ ምክትል ኮሚሽነር ኮሚሽን ኢንቨስትመንትን ሰነድን ዳንኤል መኮንን ሃገርና ኢትዮጵያ ትኽተሎ ምርጋጽ ሓምለዋይ ልምዓት ብዋናነት ድማ ፋብሪካታት ካብ ባዕለን ዝወፅእ ዝተበከለ ኣየር ንምክልኻል ኣብ ከባቢአን ሓምለዋይ ከባቢ ክፈጥራ ዝኽእለን ስራሕ ክሰርሓ ከም ዝግባአን ኢታካ ፋብሪካ ዓለባ ነዙይ ተግባራዊ ምግባራ ድማ ዝነኣድ ከም ዝኾነ ሓቢሮም። ኩላትና ከም እንፈልጦ ሃገርና ትኽተሎ ግሪን ኢኮኖሚ እዩ። ናይዚ ሓሳብ እዚ በዓል ዋና ከዓ ክቡር ጠቅላይ ሚኒስትር መለስ ዜናዊ እዩ። እዚ ትካል እዚ እውን እዚ ኢኒሽቲቭ እዚ ወሲዱ ኣካል ናይዚ ክኸውን ኣለኒ ኢሉ ሓሲቡ ዝገብሮ ዘሎ ኣብዚ ኣስተኸላ ተኽሊ ንሱ ኣውሮፓ ኮይኑ እውን ዝጥቀመላ እያ። በዓል መዚ ልምዓት እቶት ክልል ትግራይ ኣብ ኣፈፃፅማ ክረምታዊ መደባት 2011-2012 ዓመታዊ በጀት እቶት ግብሪ ንምእካብ ካብ ዝተተለመ 400 ሚልዮን ብር 398.8 ሚልዮን ብር ከም ዝተኣከበ ኣፍሊጡ። ዳይሬክቶሬት ዳይሬክተር ትምህርቲ ስልጠናን ኣገልግሎት ዓማዊል ኣይተ በላይ ገብረ ወልድ ከም ዝገለጽዎ ካብ 1 ክሳብ 30 ሓምለ 2011 ዓ ም ብኮማንድ ፖስት እናተመርሐ ካብ ክልል ክሳብ ታሕቲ ደገፈ ብምግባር ኣብ ክረምታዊ መደባት ኣፈፃፅማ ምኽፋል ግብሪ ነጋዶን ኣካሪትን 398.8 ሚልዮን ብር ከም ዝተኣከበ ገሊፆም። ኣብ ናይ ሎብዘብን ምትእኽኻብ እቶት ካብ ዝሓለፈ ዓመት ለውጢ ከም ዘምፀ ብኣንጻሩ ድማ ኣብ ኣካሬቲ ድኽመት ከም ዘሎ ዝገለጹ ኣይተ በላይ ኣብ ኣካሬቲ ዝረአ ዘሎ ፀገም ግንዛበ ክፍታሕ ከም ዘለዎ እውን ኣተሓሳሲቦም።
አበ ትግራይን አበ ብሔራዊ ባንክ ዝቀርብ ደለል ወርቂ ምምሕያሽ ከም ዘርአየ ተገሊጹ። ካብ ዘዋ ሰሜን ምዕራብ ትግራይ ናብ ብሔራዊ ባንክ ዝቀርብ መጠን ደለል ወርቂ ምምሕያሽ ከም ዘርአየ ቤት ጽሕፈት ማዕድን ኢነርጂ እታ ዘዋ ገሊጹ። ኣተሓባሪ እቲ ቤት ጽሕፈት ኣይተ ካልኣይ ብርሃነ ከም ዝበልዎ ኣብ ዋጋ ደለል ወርቂ ምምሕያሽ ክርአ ዝኽኣለ ኣብ ዘይሕጋውያን ነጋዶ ወርቂ ደለልን ጥቡ ቁፅፅር ክግበር ብምኽኣሉ እዩ። ብባህላዊ መንገዲ ኣብ ምእራይ ደለል ወርቂ ዝተዋፈሩ ወገናት ፍርያት ወርቂ ናብ ብሔራዊ ባንክ ንክቐርብ ተኸታተልቲ ምዕበይ ግንዛበ ስልጠና ክውሃ ብምኽኣሉ ኣብ ምምሕያሽ ዋጋ ደለል ወርቂ ኣስተዋጽኦ ገይሩ እዩ ኢሎም። ብምዃኑ እውን ኣብቲ ዝተዛዘመ በጀት ዓመት ናብ ብሔራዊ ባንኪ ዝቀረበ ፍርያት ደለል ወርቂ ምስ ዝሓለፈ ዓመት እንትነጻጸር ብ6 ኪሎ ግራም ኣፈላላይ ከም ዘርአየ ድማ ኣይተ ካልኣዩ ሓቢሮም። ኣብ ፓርክታት ኢንዱስትሪ ን90,000 ወገናት ብቐዋምን ግዜያውን ዕድል ስራሕ ከም ዝተፈጠረ ተገሊጹ። ኮርፖሬሽን ልምዓት ፓርክታት ኢንዱስትሪ ምስ ምሁራት ላዕለዎት ትካላት ትምህርትን ካልኦት መድረክ ተኣካላትን መድረኽ ምክክር ኣካይዱ። ኣብቲ መድረኽ ዝተረኸባ ፈጻሚ ስራሕ እቲ ኮርፖሬሽን ወይዘሪት ሌሊሴ ኔሜቦ ከም ዝገለጾ ኣብ 2011 ዓ.ም ናብ ናይ መንግስቲ ፓርክታት ኢንዱስትሪ 50,000 ቆምትን 40,000 ድማ ግዜያውን ዕድል ስራሕ ተፈጢሩ እዩ ኢለን። እቲ ኮርፖሬሽን ምስ ኮሚሽን ኢንቨስትመንት ብምትሕባር ብመንግስቲ ካብ ዝተሃነፁ ፓርክታት ኢንዱስትሪ ብተወሳኺ ንውልቀ ሰብ ሃፍቲ ብምትብባዕ ኣብ ዝቕፅሉ 2 ዓመታት ቁፅርታት ፓርክታት ኢንዱስትሪ ናብ 30 ክብ ንምባል ይስራሕ ከም ዘሎ ወሲኽ ነረድአን ከም ፀብጻብ ግልጋሎት ዜና ኢትዮጵያ። ዝኸበርኩም ተኸታተልትና እንኳዕ ንመበል 1,400 በዓል ዒድ ኣልኣድሓ ኣብፅሐኩም እናበልና ሰናይ በዓል ክኾነልኩም እናተምንና ዜናታት ቢዝነስ እዚኣቶም ይመስሉ ነይሮም። ድሓን ሕደሩ።